ከም መበገሲ ዕላልና ክኸውንሲ፣ ኣብ ካራክተርስ፣ ኣብቶም ጠባይ ትወሃቦም፣ እወ። ኩሉ ግዜ ዝተጸልኡ ጠባያት ኢኻ ሒዝካ ትመጽእ። እሺ፣ ወይዘሮ ለማሽ፣ ቀደም ንእስነተይ እናሃለሁ፣ ከምዚ ሎሚ ኢትዮጵያ ዓድና ገጢምዋና ሕሱም ደርቂ። እማነይቲ እኳ ደርቂ ክበሃል ኣይከኣልን። እስከ ሕራይ ደሓን ብዘይ ቃል ዓለም ከዕልለኒ እስኪ፣ ወስ ከይልካ ትፈልጥ ዶ? ሰባብ እንዲኻ እስኻ? ከም ሰብ ብለካ። ሓደገኛ እንዲኻ? ናይቲ ግንባራት ምስ ረኣኻ ንስኻ ከም ውልቀ ሰብ ከ እንታይ ዓይነት ተዘክሮታት ትገድፈልካ? ናይ በዓል ሰር ስቴላ፣ ናይ በዓል ሰር ጆና፣ ሰር ፈሬንሳ፣ ከመይ ገይረ ትቕበሎም ኢኻ? ውሑዳትን ጽፉፋትን ብሉጻትን ዝኾና ኮሜዲታት ርእየልካ ኣለኹ። እወ፣ ኣስመራ ሓላል እንድያ፣ ሓላል እንድያ ትብል። ናይ ኣስመራ ምሕላላለ ይኾነሎም ጸሎሎ ጽዋተይ። ልሳን ዓባይ ሓተይ ልብለክን ቅምጥ ኢላ ዝቕምር ገጻ ላዕኽን እያ ትመስል ነበረት። ዘይምሕታትካ ምሓሸኒ። ቧዕ! ኣንታ! ኣብ ከባቢኻ ብኻልእ እቲ መራኸቢ ብዙሃናት ኣብ ትጥቀመሉ ገለ ኸኣ፣ እቲ ናይ ገዛእ ታሪኽካ ኸኣ ብኻልእ ተወሲዱ፣ እውነካ። ተወሪሱ ኸኣ ጸንሐካ። ኣጎትሲ፣ ዋ፣ ኣጎት ክትሰምዖ ከለኻ እንታይ ክስምዓካ ክእል? እስኻ ንኣጎት ክኣቱ ከሎ ሰብቲ ናይ ምሸት ሸሽትኡ ክወስድ ከሎ እኮ። ዘይተተንከፉ ኣዝዮም ዓበይቲ ታሪኻት ኣለዉና። ኣዝዮም ዘይተተንከፉ፣ ጌና ዘይተበርበሩ። እወ። ነዚኣቶም ብመልክዕ ፊልም ጌርና ወይ ድራማ ጌርና ናብ ህዝቢ ንኸነቐርብሲ። ኢትዮጵያ ትለምልም ኢሎም ከጨርሑና ከሎ፣ ነጓድት ትኹን መውዓሊ ኣእዱግ ኣታ ቤላ እታ መርዓተይ። ክመልሰካ ሕጂ እውን ናብ እቲ ሜዳ ገጸይ። ኣብ ፈረንሳይ ሓደ ሰብሲ ረኺቡንስ፣ ንስኻ ሓድሽ ተዋሳኢ ዘይኮንካ ናይ ወጠራሮ ተዋሳኢ ነይርካ ብለኒ። እታ ናይ ባህሊ ብርጌድና ከዓ ሙሽክነይቲ ሽዑ መሳርያታት ኣይነበራን ብዙሕ። ፋኑስ ቤትሮማክስ ገይራ ገለ እያ ተርኢ ነይራ። ኣነ ኸዓ ከመይ ዝበለ ጊታራትን ኦርጋናትን ገዲፈ እየ መፂአ ካብቲ ቤት ምሰወራ። ሰውራ፣ ኣዎ። ፍጹም ኣይከውንን ኢለ እዮም። ሕጂ ብብዝሒ ንራኸብ ኣለና። ኣብ ብዙሕ ስራሓት፣ ኣብ ብዙሕ ስራሕ ይርእየካ ኣለኹ። ባራኪዮ ብትኽክል ሙሉእ ብሙሉእ ናብዚ ሞያ ዓቲቡ ሒዙ ዘሎ እዩ ዝመስል ዘሎ። ኣብ ዳይሬክቲን እውን ንርኢ ኣለኹ ገለ። እዋ። እስከ እቲ ዕላማ ናበይ ንምብጻሕ እዩ? እንታይ ናኻ ክንጽበ ካብዚ ዝመጽእ ዘሎ ግዜያትካ? ብጻይ ዳይኺ ሓደ ካብ ኮኒ ባሪ ባሪ።